መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ጉዳይ ሰናይ ምምሕዳር መበገሲ ቃልሲ ህዝቢ ትግራይ ካብ ዝኾኑ ዕላማታት እቲ ሓደን ቀንድን ምስ ምዃኑ ተኣሳሲሩ ኣብ ዝተፈላለዩ መድረኻት እናተለዓለ ዝተፈላለዩ ክትዕን ምይይጣት እናተገበረሉ መፂኡ እዩ። ካብ ላዕሊ ክሳብ ታሕቲ ዘለዉ መሓውራት ውድብን መንግስትን ጉዳይ ሰናይ ምምሕዳር ክልልና ኣብ ከመይ ዝበለ ብርኪ ኣሎ፣ ይገድድ ድዩ ዘሎ ወይስ ይመሓየሽ ብዝብል ሕቶታት ህዝብን ካብ ባይታ ዝተረኸበ ግብረ መልስን መበገሲ ብምግባር በብእዋኑ ተዘትይሉ ንምፍታሕ እውን ምኽርታት ተገይሩ እዩ። ሰላም፣ ከመይ ትጸንሑ ዝኸበርኩም ተኸታተልቲ መደባት ሬድዮ ድምፂ ወያነ ትግራይ? እዚ ብብሄራዊ ሬድዮ ብኹለን ኤፍኤማት ድወትን ብድረገጽ ድማ www.ድምፂወያነ.com ዝመሓላለፍ መደብ መድረኽ ህዝቢ እዩ። ኣብቶም ዝሓለፉ ሰሙናት ሬድዮ ድምፂ ወያነ ትግራይ ምስ ህዝብን ምምሕዳርን ከተማ ሽረ እንዳስላሴ ብምትሕብባር ዝተዳለወ መድረኽ ህዝቢ ኣቕሪብና ነይርና። ሎሚ ድማ ኣብ ከተማ ሰቲት ሑመራ ዝተሳለጠ መድረኽ ህዝቢ ሒዝና ቀሪብና ኣለና። ንኽትከታተሉ ብኽብሪ ንዕድም። ሬድዮ ድምፂ ወያነ ትግራይ ቅድሚ 36 ዓመታት፣ 30 መስከረም 1972 ዓመተ ምህረት ኣብ ሓራ መሬት ኤርትራ ፈነወ ክትጅምር ከላ ሒዛቶም ዝተበገሰት ዓበይቲ ዕላማታት ነይሮምዋ። ብመሪሕነት ህወሓት ይካየድ ንዝነበረ ዕጥቃዊ ቃልሲ ንምጥንኻር፣ ኣብ ሓራ መሬት ይኹን ኣብ ትሕቲ ቁጽጽር ጸላኢ ንዝነበረ ህዝቢ ጸረ ህዝብነት ስርዓት ድማ እናቃላዕኻ፣ ዕላማ ህወሓት ብምርዳእ ህዝቢ ንቃልሲ ክለዓዓል ምግባር፣ ህወሓት እተመዝግቦም ዓወታት እናቃላዕኻ ሞራል ጸላኢ ምስባርን ሞራል ህዝብን ሰራዊትን ድማ ክብ ምባል ዝዓለመ ነይሩ። በዚ ሬድዮ ድምፂ ወያነ ትግራይ ቃልሲ ህዝቢ ትግራይ ብዓወት ንኽዛዘም ግደኣ ፈጺማ እያ። ድሕሪ ውድቀት ስርዓት ደርግ እውን ሬድዮ ድምፂ ወያነ ትግራይ ከም ደርግ ድኽነት እውን ክሰዓር ይግብኦ ብዝብል ስራሕቲ ልምዓት ንኽትቀላጥፍ ኣብ ሰላም፣ ልምዓትን ዲሞክራስን መሰረት ገይራ እናሰርሐት ትርከብ። ሬድዮ ድምፂ ወያነ ትግራይ ተጀሚሩ ዘሎ ልምዓት ብዘለዎ ናህርን ልዕሊኡን ንኽጓዓዝ ኣብ ሰናይ ምምሕዳር ፍሉይ ትኹረት ሂባ ኣብ ምስራሕ ትርከብ። ሬድዮ ድምፂ ወያነ ትግራይ ጸገማት ሰናይ ምምሕዳር መወዳእታ ዘይብሎም ሕቶታት ህዝቢ ዝኾኑ ክሳብ መዓዝ እዮም ብዝብል ህዝባዊ መድረኻት ኣብ ሰናይ ምምሕዳር እናሰናደአት ትርከብ። ኣብ ከተማ ሰቲት ሑመራ 18 ሕዳር 2008 ዓመተ ምህረት ዝተሳለጠ መድረኽ ህዝቢ ኣብ ሰናይ ምምሕዳር ኣካል እዚ እዩ ነይሩ። ሬድዮ ድምፂ ወያነ ትግራይ ኣብ ከተማ ሰቲት ሑመራ መድረኽ ሰናይ ምምሕዳር ንምስንዳእ እንትሓስብ ቀዲሙ መጽናዕቲ እዩ ኣካይዱ። ኣብቲ መጽናዕቲ 50 ሰባት ንኽሳተፉ ዝተገበረ እንትኸውን፣ ኣብ መሕተት ወረቐት ካብ ዝተኻተቱ ነበርቲ እታ ከተማ እተን 14 ደቂ ኣንስትዮ ነይረን። ካብ 18 ክሳብ ልዕሊ 42 ዝዓመቶም ነበርቲ ብደረጃ ትምህርትን ግዘ ነባርነቶምን ተማእኺሉ ርእይቶ ንክህቡ ተገይሮም እዮም። ካብ መሕተት ወረቐት ብተወሳኺ ኣብ ዝተፈላለዩ ኣብያተ ዕዮ ብመልክዕ ትዕዝብቲ፣ ቃለ መሕትትን ጽሑፋዊ ርእይቶን ከምኡ እውን ብጉጅለኣዊ ዘተ ክጠናኸር ተገይሩ እዩ። ሬድዮ ድምፂ ወያነ ትግራይ ኣብ ዘካየዶ መጽናዕቲ ጉዳይ ፍትሕን ዳይነትን ክድህሰስ ይግባእ። ኣብዚ ደያኑ ንሕግን ስርዓትን ዘይጣበቑ እዮም። ምስ ብላዕን ወገናውነትን ጸገማት ኣለዎ። ምስ ምፍጣር ዕድል ስራሕ ተኣሳሲሩ ብርክት ዝበሉ ጸገማት ኣለውና። ዘለዋ ሕብረት ስራሕ ማሕበራትን ሽርክናን ውሑዳት እየን። ብዙሓት ይጣየሻ፣ ተሎ ድማ ይፈርሳ። ኣብዚ ብወገን መንግስቲ ዝግበር ክትትል ውሑድ እዩ። መንእሰይ ልቡ ንኽሽፍት ካብ ዝገብሩ ምኽንያታት እቲ ሓደ ቆላሕታ ስለ ዝውሕዶ እዩ። ምስ ምሕደራ መሬት ተኣሳሲሩ ዝለዓሉ ጉዳያት ቅልጡፍ ፍታሕ ክረኽቡ ኣይረኣዩን። ንኣብዝሓ ህዝቢ እውን ተጠቃማይ ዝገብር ኣይኮነን። ጉዳይ ምሕደራ መሬት ዓብዪ ዓውዲ ስእነት ሰናይ ምምሕዳር እዩ። ሓለዋ ጸጥታን ምንጋስ ሰላምን ከተማ ሰቲት ሑመራ ህዝብን መንግስትን ተላፊኖም ጽቡቕ ውጽኢት የመዝግቡ ኣለዉ። ሕዚ እውን ግና ዝተርፉ ነገራት ኣለዉ። ብፍላይ ምስ ምስጋር ሰባት ተኣሳሲሩ ክተባብዑ ዝግብኦምን ክተኣተዉ ዘለዎምን ስራሕቲ መሰረተ ልምዓት ኣለዉ። ኣብ ስራሕቲ ውሽጣ ውሽጢ መንገዲ ግና ሕዚ እውን ይተርፍ እዩ ዝብሉን ካልኦትን ምላሽ ነበርቲ ዘካተተ መጽናዕቲ ነይሩ። ዝኸበርኩም ተኸታተልቲ መደብና፣ ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየናው፣ ምምሕዳር ከተማ ሰቲት ሑመራ ኣብቶም ዝሓለፉ ዓመታት ዝሳለጦም ስራሕቲ እንታይ ዓይነት መልክዕ ከም ዘለዎ ንተሳተፍቲ እቲ መድረኽ ኣቕሪቦም እዮም። ኣቐዲመ ንድምፂ ወያነ ትግራይ ህዝባዊ ሬድዮ ዝኾነ፣ ህዝባውነቱ እውን በብግዜኡ እናረጋገፀ ዝመፀ ኣካል፣ ሕጂ እውን ብዝበለፀ ህዝባውነቱ ንምርጋፅ ኣብዚ ኣብ ከባቢና ነዊሕ ርሕቐት ተጓዒዙ መፂኡ። ንሕናን ህዝብን ኢን ሜን ተባሂልና፣ ሓቢርና ዘቲና ቀፃሊ ልምዓት ነረጋግፀሉ ዕድል ንምፍጣር እዚ መድረኽ እዚ ብምፍጣሩ ካብ ልቢ የመስግን። እንኳዕ ደሓን መጻኹም ክብል፣ ህዝቢ እውን፣ እንኳዕ ናብዚ ናይ ኢሂን ምሂን መድረኽ ብደሓን መጻኹም ክብል ይደሊ። ነበርቲ ከተማ ሰይቲ ሕሞራ። እሞ እዚ ዕለት ሕሞራ ከተማ ከምቲ ኩላና ንፈልጣ ኣብቶም ዝሓለፉ ስርዓታትን ቅድሚ ተሃድሶን እንታይ ትመስል ነይራ? ንምግላጽ ዝኣክል፣ ኣብቶም ዝሓለፉ ስርዓታት፣ ከተማ ሰይቲ ሕሞራ እዚ ዝበሃል ለውጢ ዘይነበራ፣ ናይ ዲሞክራሲ ለውጢ፣ ናይ ሰላም፣ ናይ ሰናይ ምምሕዳር፣ ናይ ልምዓት ጭላንጭል ዘይነበራን ህዝባ ናብ ስደት እንዳወፈረ ዝኸደሉ ኩነታትን ካብ ሸሞንተ ቀበሌታት ናብ ክልተ ቀበሌ ዝወረደትሉ ኩነታት እዩ ጸኒሑ። እቲ ህዝቢ እንዳተሰደደ፣ መረበቱ እንዳገደፈ ዝኸደሉ ኩነታትን ኣብ ሕማቕ ከርፋሕ መናብሮ ዝነብረሉ ኩነታት እዩ ነይሩ እቲ ሕሉፍ። ድሕሪ ስርዓት ደርጊ ምድምሳስ በብግዚኡ በቲ ወያናይ ዲሞክራሲያዊ ናይ ልምዓት መስመር እቶም ለውጢ ንምርግጋጽ ዝተሰርሑ ስራሕቲ ኣለዉ። ዋላ እዚ ይኹን ቅድሚ ተሃድሶ፣ በቲ ዝድለ መልክዑ እቲ ለውጢ ኣብ ምርግጋጽ እውን ዓበይቲ ክፍተታት ዝነበርዎ እዩ። ድሕሪ ተሃድሶ ከተማ ሰይቲ ሕሞራ ካብ ዝነበረቶ ድሑር መናብሮ ናይቲ ሕብረተሰብ፣ ናይቲ ከተማ ልምዓት እውን ናብ ዝሓሸ ብርኪ ዝበጽሓትሉ ኩነታት እዩ ዘሎ። ሓደ ብመዳይ መሰረተ ልምዓት ተርኢና፣ ከተማ ሰይቲ ሕሞራ እዚ ዝበሃል መሰረተ ልምዓት ዘይነበራ ከተማ እያ። ድሕሪ ተሃድሶ ናይ 24 ሰዓት ሓይሊ ኤሌክትሪክ ግልጋሎት ረኺባ ኣላ። ማይ ግልጋሎት እውን ብሓይሊ ኤሌክትሪክ ዝሰርሕ ካብ ጄኔሬተር ናብ ሓይሊ ኤሌክትሪክ ተሰጋገረ። ዳርጋ 24 ሰዓት ዝሰርሕ ናይ ማይ ግልጋሎት እውን ኣሎ። ብኻልእ መዳይ፣ ብመንገዲ መዳይ እንተወሲድና እውን፣ ዶሮና ዝበዝሖን እዚ ዝበሃል መንገዲ ዘይነበረ ኣብዚ ሕጂ እዋን፣ ልዕሊ 11 ኪሎ ሜትር ናይ ኣስፋልት መንገዲ ዝርግሐ ተኻይዱ፣ ልዕሊ 10 ኪሎ ሜትር እውን ናይ ጸጸር መንገዲ ዝርግሐ፣ ይቅርታ፣ ናይ ኮብልስቶን ምንጻፍ እምኒ ዝርግሐ ተኻይዱ፣ እታ ከተማ ናብ ዝሓሸ ናይ ልምዓትን ናይ ኢንቨስትመንትን ዝለዓለ ብርኪ ትበጽሓሉ ዕድል ተፈጢሩ ኣሎ። ብመዳይ ቴሌፎን፣ ብመዳይ ካልኦት ተርኢና እውን ብጣዕሚ ትሑት ዝነበረ ናይ ቴሌፎን ብመደበኛ፣ ብተንቀሳቓሲ እንተርኢና፣ ኣብዚ ሕጂ እዋን ኣብ ዝለዓለ ደረጃ ናይ ኢንተርኔት ተጠቃሚ እውን ዝኾነሉ እንዳተመሓሸ ዝኸደ ግልጋሎት ኣሎ። ብመዳይ ናይዚ ከተማ ዕቤት ተርኢና እውን ቅድሚ ሕጂ ኣብ ውስን ከባቢ ተደሪቱ ዝነበረ ሕጂ ዳርጋ ዓርዩ ብኩሉ መዳይ ዝሰፍሐሉ ኩነታት እዩ ዘሎ እቲ ከተማ እንተርኢና። ብውልቀ ኢንቨስትመንት ዘስፍሑ ኣለዉ፣ ብመንበሪ ደረጃ ዘስፍሑ ኣለዉ፣ ብዝተፈላለየ ናይ ዓበይቲ ትካላት እውን ኢንቨስትመንት ዘገልግሉ ትካላት እውን ዝሰፍሓሉ ኩነታት ብኩሉ ኣማራፂ ዝሓሸ ዕድል ዝሰፍሓሉ ኩነታት ተፈጢሩ ኣሎ። ብመዳይ ኢንቨስትመንት ተርኢና 91 ዝኾኑ ሰብ ሃፍቲ ኣብዚ ኣብ ዝተፈላለዩ ኣብ ናይ ሃፍቲ እንስሳ፣ ኣብ ናይ ሰሊጥ ምፅራይ፣ ኣብ ዝተፈላለዩ ናይ ፕሮሰስ ዝገብሩ ስራሕቲ እውን ኣብዚ ሕጂ እዋን ናብ ዘይት ንምቕያር፣ ናብ ጣሕንያ ንምቕያር፣ ዝተፈላለየ ሰሊጥ ናብዚ ንምቕያር ዓሊሙ እውን ሰብ ትካላት ናይ ልምዓት ሕቶ ኣቕሪቦም፣ ቦታ ረኺቦም ናብ ምልማዕ ዝንቀሳቐስሉ ኩነታት እዩ ዘሎ። ስለዚ ድምር ኣቢልካ እንተትርኢ ከተማ ሰይቲ ሕሞራ ናብ ዝሓሸ ናይ ኢንቨስትመንትን ንግድን ልምዓትን ሃዋህው ውዕውዕ ዝኾነ ምንቅስቓስ ትኣትወሉ ኩነታት ተፈጢሩ ኣሎ ኢልካ ምውሳድ ይከኣል እዩ። በዚ ምስ ሱዳን ምስ ዘሎ ምንቅስቓስ በዚ እውን ንሽረ ንጎንደር፣ እቶም ሰለስተ በሪ ኣዕርዮም ክፍቲ ምስ ምዃኖም ተኣሳሲሩ ብጀካ እቲ ሓንቲ በሪ ናይ ኤርትራ እዚኦም ዝፈጠርዎ ዕድላት ሰፊሕ ናይ ኢንቨስትመንት፣ ናይ ንግዲ፣ ናይ መሰረተ ልምዓት ስራሕቲ ኣብዚ ከተማ ተስፋሕፊሑ እቲ ነባሪ እውን ብኡ ልክዕ ተጠቃምነቱ ብዝሓሸ መልክዕ እንዳተረጋገፀ ይኸይድ ምህላው እዩ። ካብዚ ብምብጋስ ኣብ ሕሞራ እዚ ዝበሃል ናይ ደቀቕትን ኣናእሽተይን ምንቅስቓስ ኣይነበረን። ኣብ ሓፂር ግዜ ግን ልዕሊ 3000 ዝኾኑ መንቀሳቐስቲ ደኣንት ኣለዉ ኣብዚ ከተማ እዚ ብቋሚ ኣብ ዝተፈላለዩ ዘርፍ ዝተዋፈሩ። ኣብ ዝሓለፈ ዓመት ጥራሕ እንተርኢና ልዕሊ 5000 ዝኾኑ ዜጋታት ብቋምን ግዛውን ናይ ስራሕ መደብ ተጠቀምቲ ክኾኑ ክኢሎም እዮም። ካብዚ 48 ደቂ ኣንስትዮ እዮም። እቲ ናይ ደቀቕትን ኣናእሽተይን ልምዓት ወሳኒ ምዃኑ ተረዲኡ እቲ ሕብረተሰብ፣ እቲ መንእሰይ፣ እተን ናይ ደቂ ኣንስትዮ ኣብቲ ስራሕ ብምውሳእ ኣብዚ ሕጂ እዋን እንተርኢና ካብ ትሑት ምንቅስቓስ ጀሚሩ ናብ ዝለዓለ ኢንቨስትመንት ዝሰገሩ 11 ዝኾኑ መንቀሳቐስቲ ደኣንት እውን ኣለውና። ስለዚ ኣብዚ ናይ ደቀቕትን ኣናእሽተይን ምንቅስቓስ ተሰሪሓ ክንደየናይ ለውጢ ዝረጋገፅ ምዃኑ ብተግባር ዝረኣናሉ ኩነታት ኣሎ። ናይ ደቀቕትን ኣናእሽተይን ክላስተር ሸድ እውን ብርክት ዝበሉ ብሎካት ተሃኒፆም ንዑ ዘጠናኽር ስራሕ እውን ብመንግስቲ እናተሰርሐ እዩ ዝርከብ። ተኻልኦት ናይ ልቓሕ፣ ናይ ምኽሪ፣ ናይ ስልጠና ግልጋሎት እውን ስፍሕ ዝበለ ኣብዚ ናይ TVT ትካል ኣሎ፣ ሓደ ማእኸል ግልጋሎት ኣሎ፣ ኢንዳስትሪያል ኤክስቴንሽን ኣለዉ፣ ናይ ባንክታት ደደቢት ካልኦት ባንክታት ኣለዉ፣ ልዕሊ 14 ባንክታት እውን እዚኦም ሓገዝቲ እዮም ነቲ ልምዓት፣ ነቲ ናይ ደቀቕትና ንእሽተይ ምንቅስቓስ ኢልካ ምውሳድ ይከኣል እዩ። ካልእ ኣብ መዳይ ትምህርቲ እንተርኢና ብመምሃሪ ክፍሊ ይኹን ብዘመናዊ እታወታት ብምትእትታው ብሓይሊ ሰብ እውን ቀረብ መምሃራን ካብ ግዘ ናብ ግዘ ናብ ዝሓሸ ብርኪ እናተሰጋገረ ዝኸደሉ ኩነታት እዩ ዘሎ። እዚ ባዕሉ ሓደ ዓብዪ ለውጢ እዩ። በቲ ካልእ መዳይ እንተርኢና እውን ኣብ መምሃራን ኣብ ተምሃሮ ዝነበረ ናይ ኣተሓሳስባ ፀገም እውን ካብ ግዘ ናብ ግዘ እንዳተለወጠ ዝኸደሉ ኩነታት ኣሎ። ቅድም ክብል ኣብቲ መምህር ንተምሃራይ ክሃንፅ ኣለኒ፣ ኣነ ከም ወላዲ ሓሲበ እየ ንተምሃሪ ክሃንፅ ዘለኒ፣ ፍልጠት ክጭብጥ ዘለኒ፣ ብኣተሓሳስባ ክሃንፅ ዘለኒ ዝብል መንፈስ ዝጎድል ነይሩ። ኣብዚ ሕጂ እዋን ግን ከም ወላዲ ልክዕ ንተምሃራይ እንዳተቆፃፀረ፣ ብኣተሓሳስባ እውን እንዳሃነፀ፣ ብዲስፕሊን እንዳሃነፀ፣ ካብኡ ብተወሳኺ እውን ብፍልጠት፣ ብክእለት፣ ብዝተፈላለዩ ሞያዊ ደገፋት እውን እቲ ተምሃራይ እንዳብቅዐ በዚ ደረጃ እዚ ዝሓሸ ለውጢ እናመፀ ዝኸደሉ ኩነታት እዩ ዘሎ። ዋላ ኣብቲ ተምሃራይ እውን ተመሳሳሊ እቲ ትምህርቲ ኣገዳሲ እዩ ዝብል መንፈስ እናተተሓዘ እውን ዝሓሸ ለውጢ እናመፀ ዝኸደሉ። ካብዚ ዝብገስ ብኣተሓሳስባ ከምቲ ዝበልኩ ኣብ ክልቲኡ ዝሓሸ ለውጢ መፂኡ ኣሎ። ብተግባር እውን ውፅኢት ተምሃራይ እንተርኢና ካብ ግዘ ናብ ግዘ ዝሓሸ ኩነታት ኣሎ። ብፍላይ ኣብዚ ናይ ክልላውን ሃገራውን ፈተናታት ናይ ተምሃራይ ውፅኢት ዝትሕተሉ ኩነታት እዩ ነይሩ። ኣብዚ ሕጂ እዋን እንትንርኢ ግን ዝሓሸ ውፅኢት ዝርከበሉ ኩነታት እዩ ዘሎ። እዚ እንትበሃል ናብ ዩኒቨርሲቲ ጥራይ ዝኣቱ ኣይኮነን። ናብ TVT መሕለፊ፣ ናብ ናይ ውልቀ ኮሌጃት መሕለፊ ዝረኸበ እውን ዝሓሸ ዕድል እዩ። ብውፅኢት ኣንፃር እንትረአ እውን ካብ ግዘ ናብ ግዘ ዝሓሸ ውፅኢት እናተረኸበ ዝኸደሉ ኩነታት እዩ ዘሎ ኣብዚ እንተርኢና። እቲ ካልእ ኣብ ኩለን ኣብያተ ትምህርቲ፣ ኩለን እንተርኢና እተን ኣብያተ ትምህርትና ሞዴላት እየን። እዚ እንታይ እዩ? ኣብቲ መምህር ኣብቲ ተምሃራይ ዝተሰርሐ ስራሕ እዩ። ብዙርያ መለሽ እተን ኣብያተ ትምህርቲ ሞዴላት ኮይነን መርኣያ ኮይነን ዝኸዳሉ ኩነታት እዩ ዘሎ። ተሳትፎ ሕብረተሰብ ተርኢና እውን ካብ ግዘ ናብ ግዘ እንዳዓበየ ዝኸይድ 60 ሚእታዊ ዝብል ግን ልዕሊ 60 ሚእታዊ ናብ 64 ሚእታዊ ዝበፅሐሉ ኩነታት ኣሎ። እተን ኣብያተ ትምህርቲ ናህና እየን ዝብል መንፈስ ኣብቲ ሕብረተሰብ እውን በብግዜኡ ብዝተኻየደ ናይ ምኽክር መድረኽ ዝሓሸ ለውጢ ዝመፀሉ ኩነታት ኣሎ። እንዳኸደ ብኣካል ብምርኣይ፣ ብምጉብናይ፣ ብገንዘብ፣ ብጉልበት ሓገዝ ብምግባር በዚ መዳይ እውን ዝመፁ ለውጥታት ኣሎ ከም ከተማ። ኣብዚ ዘይሰገርናዮም ክፍተታት ኣለዉ ንብሎም ኣብ ትምህርቲ ሓደ ኣብቲ መምህር ብውፅኢት ተምሃራይ ምዕቃን ሕጂ እውን መሊኡ ዝተሰገረ ፀገም ኣይኮነን። ዝረኣዩ ሓላፍ ዘላፍ ጉድለታት ኣለዉ። ካብዚ ዝብገስ ኣብቲ ተምሃራይ ብቕዓት ኣብ ምርግጋፅ ብኩለ መዳይ ዝጎድል ምዃኑ ዝረኣናሉ ኩነታት ኣሎ። በቲ ካልእ መዳይ ፍልጠት ኣብ ምጭባጥ እውን ንተምሃሪ ክእለት ኣብ ምጭባጥ እውን ሓሓሊፎም ዝረኣዩ ክፍተታት ምህላዎምን ዝረኣናሉ ዝገምገምናሉ ኩነታት ኣሎ። በቲ ካልእ መዳይ እንተርኢና ኣብ ተግባር ተኮር ክሳብ ሕጂ ዋላ እኳ ውስን ለውጢ ይሃሉ ግን መሊእና ዘይሰገርናዮ ፀገም ኣሎ። ኣብዚ ሓደ ኣብቲ መሓውር ተዋዲዱ ነዚ ስራሕ እዚ ናተይ ኢሉ ወሲዱ ናተይነት መንፈስ ሒዙ ነቲ መደብ ኣብ ምትግባር ዘሎ ክፍተት እዩ። እቲ ካልእ እቲ ሕብረተሰብ ተግባር ተኮር ናይ ኣካዳሚ ጉዳይ ኣይኮነን። እቲ ናይ ደቀቕትን ኣናእሽተይን ስግግር ዝሕግዝ እዩ። እቲ ናይ ጥዕና ስግግር ዝሕግዝ እዩ። እቲ ናይ ሰናይ ምምሕዳር ለውጢ ስግግር እውን ዝሕግዝ እዩ። ስለዚ ኣብዚ መዳይ እዚ ለውጢ ከምፅእ ኣለኒ ኢሉ ዝሓሸ መንፈስ ሒዙ ኣብ ምውስእ እውን ኣብቲ ሕብረተሰብ ዝረኣዩ ክፍተታት ምስ ምህላዎም ኣብዚ መዳይ እዚ ዘይሰገርናዮም ፀገማት ኣለዉ ኢልና ኢና ወሲድና። ብመዳይ ጥዕና እንትንርኢ ኣብዚ ሓደ ሪፈራል ዓብዪ ሆስፒታል ኣሎ። ተመሳሳሊ ሓደ ዝተማልአ ኩለ መዳይ ጥዕና ትካል እውን ኣሎ። እቲ ኣብ ጥዕና ዋና ትኹረት ዝሃብናሉ እቲ ናይ ምክልኻል ትኹረት እዩ። እቲ ናይ ጥዕና ኣንፈት እውን ኣብዚ መዳይ እዚ ብዝተሰርሐ ስራሕ ብፍላይ እዚ ናይ ደቂ ኣንስትዮ ልምዓት ጉጅለ ዓብዪ ውፅኢት ኣረጋጊፁ እዩ። ብመዳይ እዚ እንተርኢና ሕጂ ተመሓላለፍቲ ሕማማት ዳርጋ ናብ ዝተሓተ ብርኪ ዝበፅሕሉ ኩነታት ተፈጢሩ ኣሎ። ካብ ግዘ ናብ ግዘ ለውጥታት እናተረጋገፁ ዝመፅሉ ኩነታት ኣሎ። ኣብዚ ዘይተሰገሩ ፀገማት ኢልና እንወስዶም ኣብቲ ድሕረ ወሊድ ዘሎ ክትትል ምስ ኣዴታት ተዛሚዱ፣ እቲ ካልእ እውን ኣብ ህፃናት ዘሎ ክትትል እውን እቲ ሞት ህፃናት መሊእና ናብ ዜሮ ውሪድና እውን ዓመት ካብ ዓመት ናብ ዜሮ ውሪድና ብተኸታታሊ ዝኸድናሉ ኩነታት እንተርኢና ብጣዕሚ ዝጎድል እዩ። ናይ ከባቢ ፅሬት እውን ሙሉእ ንሙሉእ ናይ ከባቢ ፅሬት እውን ኣብ ምርግጋፅ ክፍተት ከም ዘሎ እዚ እውን ዝረኣናሉ ኩነታት ኣሎ። እቲ ካልእ ከዓ ብውስን ዝግለፅ ኣቕርቦት መድሓኒት ሕፅረት ምህላው፣ ብመዳይ ግልጋሎት እውን ሓሓሊፎም ዝረኣዩ ክፍተታት ብሰዓትካ ዘይምርካብ፣ ንተገልጋላይ ክብሪ ሂብካ ምግልጋል ከምዚኦም ዝበሉ ዝረኣዩ ጉድለታት ምህላዎም እውን ርኢና ኢና። ኣብ ዙርያ ሰናይ ምምሕዳር እንትንርኢ፣ ሰናይ ምምሕዳር ማለት ሰላም ምርግጋፅ እዩ። ሰብ ብሰላም ኣትዩ ወፊሩ እንተመፂኡ ሰናይ ምምሕዳር ኣሎ። ልምዓት ተተረጋጊፁ ሰናይ ምምሕዳር እዩ። ዲሞክራሲ እንተተረጋጊፁ እውን ሰናይ ምምሕዳር እዩ። እቲ ናይ ግልጋሎት መዳይ እውን ሰናይ ምምሕዳር እዩ። እዚኦም መግለፅታት ሰናይ ምምሕዳር እዮም። ኣብዚ መዳይ እዚ እንተርኢና ለውጥታት እንዳመፀ ዝኸደ እዩ። ዓበይ ዓወታት እውን፣ ዓበይቲ ዓወታት ተመዝጊቦም ኣለዉ። ኣብዚ እቲ ናይ ኣወሃህባ ግልጋሎት ኣብ ሰለጤን፣ ኣብ ፅሬት፣ ንዜጋ ክብሪ ምሃብ፣ እዚ ካብ ግዘ ናብ ግዘ ለውጥታት እንዳመፁ ዝኸድሉ ኩነታት ኣሎ። ኣብዚ ዘይሰገርናዮ ዓብዪ መሰረታዊ ፀገም ዘሎ ምስ ሰናይ ምምሕዳር ሓደ እቲ ኣወሃህባ ግልጋሎትና እዩ። ኣብዚ ስሉጥ ኣብ ምዃን ባዕሉ ዓብዪ ፀገም ዘለዎ እዩ። ተደጋጋሚ ምልልስ፣ ውሳነ ቀልጢፍካ ዘይምውሳን፣ ከምዚኦም ዝበሉ ነቲ ዜጋ ተደጋጋሚ ምልልስ እናብዛሕኻ፣ እቲ ዜጋ እውን ኣብ ስርሑ ከይውዕል በዚ ዝረአ ጉድለት ምህላው እውን ዝገምገምናሉ ኩነታት ኣሎ። በቲ ካልእ መዳይ እውን ምስ እቲ ግልጋሎት ተኣሳሲሩ ናይ ዘይምውሳን ክረአ እንተሎ ብክልተ ገፅ እዩ። ሓደ ብምስካፍ ብምፍራሕ እዩ፣ እዚ ዶ ይመፀኒ እዚ እንተወሲነ ብዝብል፣ በቲ ካልእ ድማ ውሳነ ብምጉታት ነቲ ዜጋ ናብ ዘይተደላይ ካልኦት መንገድታት ክኣቱ ንምግባር ዝዕድም ምዃኑ ኢና ርኢና፣ ምስ ክራይ ኣካብነት ተኣሳሲሩ። ስለዚ እቲ ዜጋ ምልልስ እንተብዝሕ ናብ ዘይተደላይ መንገዲ ኣትዩ፣ እቲ ግልጋሎት ብዘይኮነ መንገዲ ክረክብ፣ ምስ ክራይ ኣካብነት ተኣሳሲሩ ክረኽበሉ ዝኽእል ዕድል ዘስፍሕ እዩ። ስለዚ ኣብዚ መዳይ እዚ እውን ዓበይቲ ፀገማት ምህላዎም ርኢና ኢና። ብፍላይ ኣብ ከተማ ልምዓት፣ ኣብ ደኣንት፣ ኣብ ኮንስትራክሽን፣ ኣብ ትልምን ፋይናንስን፣ ኣብ እቶት በዚ መልክዕ እዚ ዝግለፁ ሽግራት ምንባሮም ርኢና ኢና። በብግዚኡ እውን ስጉምቲ እናተወሰደ ዝተኸደሉ ኩነታት ኣለዉ። ኣብዚ ምስ ክራይ ኣካብነት ተኣሳሲሩ ዝረኣዩ ፀገማት ስጉምቲ እናተወሰደ ዝኸደሉ ኩነታት ኣሎ። ሕጂ እውን ዝጀመርናዮ ቃልሲ ኣሎ። እቲ ካልእ ንዜጋ ክብሪ ብምሃብ ኣንፃር እንተርኢና እውን ዓብዪ ጉድለት ምህላውና ርኢና። ብፀርፊ ዝግለፅ ፀገም ምህላው፣ ብምፍርራሕ፣ ብምፍጣጥ ዝግለፅ፣ ካብዚ ሕልፍ ኢሉ እውን ክትዋቃዕ ምፍታን፣ በዚ መልክዕ እዚ ዝግለፅ ዓብዪ ናይ ሰናይ ምምሕዳር ክፍተት ምህላው ርኢና ኢና። ካብዚ ብዝዘለለ እቲ ናይ ፀረ ዲሞክራሲ እዚ ምልክት እዚ፣ እቲ ናይ ከባቢያውነት፣ እቲ ናይ ፀቢብነት፣ እዚኦም ኩሎም ነቲ ውሽጢ ዲሞክራሲ ዘፅብቡ ስራሕቲ እውን ዝፈታተኑና ምዃኖም፣ ካብቲ ኣመራርሓ ጀሚሩ ክሳብ እቲ በብደረጅኡ ዘሎ ክኢላ፣ ከምኡ ኢሉ እውን ኣብቲ ሕብረተሰብ ወሪዱ ባዕሉ፣ እዚኦም ዓብዪ ፈተናታት ምዃኖም ርኢና፣ ነዚኦም ዝፈትሕ ቃልሲ ዝጀመርናሉ ኩነታት ኣሎ። ስለዚ እዚ ኢልና እቲ ሕጂ ዘሎ ኩነታት ንመጻኢ ዘለውና ዕድላት እንተርኢና፣ ሓደ እቲ ገምጋም ናይ ምጽራይ ስራሕቲ ዘካየድናዮ ባዕሉ ጸረ መሓውር እውን እናተፈጠረ ዝኸደሉ ኩነታት ምስ ምህላው ሓደ ዓብዪ ጸጋ ኣሎ። ነቲ ግልጋሎት፣ ንሰናይ ምምሕዳር፣ ነቲ ክራይ ኣካብነት ቃልሲ፣ ነቲ ናይ ከባቢያውነት ቃልሲ፣ ነቲ ጸረ ዲሞክራሲ እዚ እውን ባይታ እናኸልአ ዝኸደሉ ኩነታት እውን እናተፈጠረ ኢልካ ምውሳድ ይከኣል እዩ። ንቕድሚት ሓደ ዓብዪ ጸጋ ኣሎ። በቲ ካልእ መዳይ እውን ናይ ኢንዳስትሪ ክላስተር ኣሎ። ኣብዚ ኣብ ባዕኸር ኣብ ከባቢና እውን ተኸለለ ኣሎ። እዚ ሓደ ዓብዪ ዕድል እዩ ነዚ ከተማ እዚ። እቲ ሕብረተሰብ እንዳጸረየ ንባዕሉ፣ እቲ መሓውር እንዳጸረየ እንተኸይዱ፣ እቶም ናይ ልምዓት ስራሕቲ እውን እንዳሰፍሑ ዝኸድሉ፣ እቲ ተጠቃምነቱ እንዳዓበየ ዝኸደሉ ሰፊሕ ዕድል ኣሎ። እቲ ካልእ እዛ ከተማ እዚኣ ማእኸል ኢንቨስትመንትን ንግድን ንምግባር ዝተጀመረ መጽናዕታዊ ጽሑፍ ኣሎ። ብዘን ዩኒቨርሲታት ተጀመረ ኣሎ። መቐለ ዩኒቨርሲቲ፣ ኣኽሱም፣ ዓዲግራት ዩኒቨርሲቲ ተመሳሳሊ ብናይ ውልቂ ኮንሳልታንት እውን ምስ ትእምት ተኣሳሲሩ ተጀመረ መጽናዕቲ ኣሎ። እዚ ከተማ ከመይ ናይ ንግዲ ማእኸል፣ ናይ ኢንቨስትመንት ማእኸል ይኸውን፣ ምስ ተከዘ ተኣሳሲሩ ሰፊሕ ናይ ልምዓት ስራሕቲ ኣብዚ ከተማ ምስ ኢንዳስትሪ እውን ምስ ኣግሮ ፕሮሰሲንግ እንታይ እንተተሰርሐ እዩ ዝሓይሽ ዝብል መዋጻኢነቱ ዝተማልአ ጽንዓት እንዳተኻየደ ኣሎ። እዚ ምስ ተወደአ ናብ ትግበራ እንትእቶ ዓብዪ ዕድል፣ ዓብዪ ጸጋ እዩ ነዚ ከተማ እዚ። በቲ ካልእ እንተርኢና እውን ናይዚ ከተማ እዚ መዋቅራዊ ፕላን ኣብ ጸገም ዘሎ እዩ። ኣብ ምትግባሩ ሽግር ነይሩ፣ እርጋን ግዜኡ እውን ኣኺሉ እዩ። ስለዚ ናይቲ ከተማ መዋቅራዊ ፕላን ከም ሓድሽ ዝስርሓሉ ኩነታት እቲ ናይ TOR ስራሕቲ ተጀሚሩ ኣሎ። እቲ መጽናዕታዊ ኣብዚ ቀረባ ግዜ ንኮንሳልታንት ተጫሪቱ፣ እቲ መዋቅራዊ ፕላን እንድሕር ተመሓይሹ፣ እዚ ከተማ እዚ እንዳሰፍሐ ዝኸደሉ ዕድል እውን ዓብዪ ጸጋ እዩ። ብፕላን ኣብ ምምርሑ እውን ዓብዪ ዕድል ክበና ይኽእል እዩ ዝብል ሓሳብ እዩ ዘለኒ። የቐንየለይ። ድሕሪ እዚ መድረኽ ንሕቶ ህዝቢ ክፉት ኮይኑ፣ ኣብ ደቀቕትን ኣናእሽተይን ትካላት ንግዲ፣ ኣብ ማሕበራት፣ ኣብ ፍትሕን ጸጥታን፣ ጥዕና፣ ከተማ ልምዓትን ምሕደራ መሬትን፣ መንገድን መጓዓዝያን፣ ተጠቃምነት መናእሰይን ዝጥምቱ ካልኦት ሕቶታትን ተላዒሎም እዮም። ኣብ ናይ ሎሚ ኣብ ቀዳማይ ክፋል እዚ ምድላው፣ ኣብ ምንቅስቓስ ደቀቕትን ኣናእሽተይን ትካላት ንግድን ማሕበራትን መሰረት ዝገበሩ ሕቶታትን ምላሾምን ክነቕርብ። እሺ እሞ የቐንየለይ። ኣነ ንዝሓቶ እንታይ እዩ? ብሽም ማሕበር እዩ። 24 ማሕበር ዳሽን በቲ ዝመፀ መምርሒ መሰረት ተቋቒምና ኣብ ሰቲት ንግዲ ፍቓድ ኣውፂና። ብዕለት 11 ጥሪ 2006 ዝወፀ ክሳዕ ሕዚ ብሙስና ተዓብሊልና ንግዲ ፍቓድ ጥራሕ ሒዝና ክሳዕ ሕዚ ከርተተ ምባል ንርከብ። ጉዱኣት ኣካላት 24 ዝኣባላታ ማለት እዩ። ሕዚ ኣብዚ እንታይ እዩ? ሓደ ናይቲ ከባቢ ጉዱኣት ኣካላትን ፅጉማትን ካብኡ ድማ ካብ ዩኒቨርሲቲ ተመሪቖም ዝመፁ ስራሕ ዘይረኸቡን ዘካተተ ከም ሓደ ሽግር መፍትሒ ተባሂሉ መምርሒ መፂኡ። ንሕና እውን ካብዚኣ ተበጊስና ማሕበር መስሪትና ናይ ቀበሌ ድጋፍ፣ ናይ ወረዳ ድጋፍ፣ ሙሉእ ድጋፍ ኣለና። ሕቶኒ ሰቲት ምምሕዳር ኣይኮነን። ንዓና ዝዓፀወና ካብ ዞባ ናብ ክልል እዩ። ኣብዚ ተኣሳሲሮም ንሕና ሕጋዊ ዝኾነ መንገዲ ንግዲ ፍቓድ ኣውፂና ሰቲት ብዝብል ኣየር ብኣየር ሰቲት ዘይብሉ ንግዲ ፍቓድ ኣየር ብኣየር ካብ ዞባ ናብ ክልል ኣየር ብኣየር ንግዲ ፍቓድ ኣየር ብኣየር ኣውፂኦም ክሳዕ ሕዚ ኣብ ምጥቃም ይርከቡ። ሕጋዊ ፍቓድ ሒዝና ክሳዕ ሕዚ ተዓምፂፅና ሳእን ፍትሒ ክሳዕ ሕዚ ንርከብ። ንግዲ ፍቓድና እኒሀ፣ ኩሉ ድጋፋት እኒሀና ማለት እዩ። ስለዚ እዚ ከርተት ዞባ ከይድና፣ ክልል ከይድና፣ መጨረሻ ትሕቶ እናፃዕፀዐ ምስ ከደ ኣብ ሑመራ ትለዓል ዘላ ሕቶ ኣፃርይዋ ይበሃል። ካብ ክልል ትመፅእ ኣፃርይዋ ምስ ተባሃለ ናይ ሰቲት ምምሕዳር ብዘለዋ፣ ዞባ ብዘለዋ፣ ካሊእ መን ኮሚቴ እውን ሓቢርኩም ርኢኹም ሓቅነቱ ኣረጋጊፅኩም መልሲ ሃቡና ትብል ደብዳቤ መፅዩ። ብኣቋራጭ ፅሒፉ ሰዲዱ ክምለሰሎም ገይሩ። ዳሕራይ ሄን ተበልና ንሕና ትሕቶ ምስ ኣልዐልናዮ፣ ዋ፣ ንምንታይ ከምዚ ኮይኑ? ንሕና ኣፃሪኹም ስደዱ ኢልናዮ፣ ጥማር ናይቲ ወረዳ ምምሕዳር እውን መሲሉና፣ ፅሒፍና ናብ ዳሽን ያው ክምለሰሎም ገይርና ኣለና ዝብል መፅዩ። ዳሕራይ እንተተጠየቀ፣ እቲ ምምሕዳር ሰቲት ንወይኑ፣ እቲ ንወይኑ። ስለዚ ከምዚ ዓይነት ዓፈና ዘለዎ፣ ዓፈና ዘለዎ ጥራሕ ኣይኮነን፣ ናይ ዓይኒ ዘፍጠጠ ሙስና እናተፈጸመ ጸኒሑ እዩ። እዚ ክብል እንታይ እዩ? ኩሎም እቶም ኣብኣ ዘለዉ እቲ መምርሒ ዘይድግፎም ሃፋትም፣ ንሃፋትም ዘይብል ሃፋትም ሓደ። ካልኣይ፣ እዚ ሓቂ ከምዚ ዓይነት ኩነታት ንምንታይ እናበልና እናጠራዕና መልሲ ዘይብሉ ዕማም ዝኾነ ግዜ እናተሸከምናዮ መጺና። ሽመይ መንግስተኣብ ይሕደጎ ይበሃል። ነባራይ ወረዳ ቃፍታ ሑመራ ጣብያ ራይዋን ቁሸት ዲማ። ስራሐይ ናይ ራእይ መለስ ማሕበር ምፅዓን ምርጋፍን ስራሕ መካየዲ እንትኸውን፣ ብ2005 ዓመተ ምህረት ተወዲብና ክሳዕ 2008 ዓመተ ምህረት ኣብ ከርተት ምህላውና፣ ስጋዕ ሕጂ እውን ዘይተፈትሐልና ጉዳይ፣ በተለይ ኣብ ዞባ ምዕራብ ከተማ ልምዓት ኣብ ንገብሮ ጥርዓን ዓብዪ ዕንቅፋት እናገጠመና ጸኒሑ እዩ። ጥርዓንና ካብ ጣብያና ጀሚሩ ስጋዕ ክልል ፕሬዝዳንት በጺሕና ኢና። እዚ ኮይኑ እናሃለወ ግን ተሸኪምካ ንክትበልዕ ስጋዕ ክልል ፕሬዝዳንት ክብጻሕ ከም ዘይነበሮ ግልጺ ሓቂ እዩ። ክፍታሕ እናተገብኦ ብናይ ግላዊ ጥቕሚ ሓደ ቤት ጽሕፈት ክሳብ 3 ዓመት ዝኣክል ከመላልሰና ጸኒሑ እዩ። ንክልል ትግራይ ከባቢ ሽዱሽተ ሸውዓተ ግዜ ተመላሊስና ኢና። ኣብ ክልል ትግራይ ዝተዋሃበና ደብዳቤ እውን ክፍትሓልና ከም ዘለዎ ዝግባኣና ምዃኑ ብዝሕብር መልክዑ ንሽዱሽተ እግሪ ክንከይድ ከለና ደብዳቤ ተዋሂብና ናብ ወረዳታት ናብ ዞባ ምዕራብ ደብዳቤ ሒዝና መጺና። ይኹን እምበር ክፍትሓልና ግን ኣይከኣለን። ሕጂ እውን ማሕበራት ይውደባ፣ ፍረሳ እውን ይበሃላ። ፍረሳ ተባሂልና ኢና እቲ ደብዳቤ ተላእኹልና። ፍረሳ ዝብለን ዘሎ መን እዩ? ዞባ ምዕራብ ከተማ ልምዓት ቤት ጽሕፈት። ወደይ ኣብዚኣ ሓገዝ ይገበረሉ፣ ኣብ ኮልስተን ኣእትውዎ፣ ኣብ እንታሽሙ ሓገዝ ስለ ዝተስኣነሉ እዚ ቆልዓ ካብዚኣ በሪሩ ከይዱ። ኣብዚኣ ግን ሰንኪ ምምሕዳር ኪድ እውን ተባሂልና። ኣይግበኣካን እዩ፣ ወዳገኘው ሃፍታም ኢኻ፣ ጨጓርያ ከልብስ ኣሎ እናበልካዮ ዝመውት እዩ። ወዳገኘው ሃፍታም ኢኻ፣ ሃፍታም ስለ ዝኾንካ ስራሕ ኣምህርዮ። ኣነ ከምህሮ ዓቕሚ የብለይን እየ። ዓቕሚ ስለ ዘይብለይ ግን ኣብዛ ኮበልስተን ትኹን ኣብዛ እንታሽሙ ኣሳትፍዎ። ኣይነሳትፎን ኢና ኢሎም ሰንኪ ምምሕዳር፣ ሰንኪ ስእነት ስራሕ፣ ኣብታ ምሽካም እውን እዩ። ኣብታ ምሽካም እውን ኣብኣ እውን እዮም ኣይነእትወካን ኢሎሞ። ወደይ ግን ካብዚኣ በሪሩ ናብኣ ኣትዩ ተመስገን። ህዝቢ ሑመራ ከመስግን ይፈቱ። ሕጅም ደጋጊመ፣ ደጊመ፣ ደጋጊመ። እዚ ህዝቢ ሑመራ ብጣዕሚ ጸሎት ገይርለይ፣ ምስቲ ጸሎት ዝገበረለይ እውን ወፂለይ ወደይ ገንዘበይ ከፊለ፣ ኣሽሓተይ ከፊለ ወደይ ኣውፅኤ። ኣሎ ስለዚ ድዩ? ኣብ ደኣንት ንከይውደብ ገይሮሞ ኢኽን ትብላ እወ። ዘለኻ። ሕራይ ሞ ሽመይ ማውጫ ገብሬት ይበሃል። ዝመጻኹሉ ያው ካብ ከተማ ሰቲት ሑመራ፣ ከተማ ሰቲት ሑመራ ገረንሰአ ሰጤ ብርሃን ሕብረት ሽርክና ማሕበር ምፅዓንን ምርጋፍን። ስለዚ ንሕና ማለት እዩ፣ ንሕና ካብ ረሃፅና 35 ፐርሰንት ተሸኪምና ንመንግስቲ እናኸፈልና ኣብቲ ውሽጢ ዘለዉ ሽግራት ማለት እዩ፣ ከም ጥያቄና ከም ግዛዕ ክምለሰልና ማለት ከም ጥያቄ ዝምለሰለይ ዝብሎ ምፅዓንን ምርጋፍን ብሕብረት ስራሕ ማሕበር ንሰርሕ ፀኒሕና። ሕብረት ስራሕ ማሕበር እናሰርሕና ፀኒሕና። ካብ ሕብረት ስራሕ ማሕበር ዝሐሸ ናይ ንግዲ ዘርፊ እኒሀ። ሓሙሽተ ዓይነት ዘርፍታት እኒሀ እሞ ካብቶም ሓሙሽተ ከዓ ንኣኻትኩም ዝጥምት ንኣኻትኩም ዝምልከት ዝሐሸ ሕብረት ሽርክና ማሕበር ግበሩ ይብሉና ማለት እዩ። ብ2004 ናይ ሕብረት ሽርክና ማሕበር ዝነበረና ሃፍቲ ናይ ሕብረት ስራሕ ማሕበር ተኻፊልና ገለ ኢልና ነፍሲ ወከፍ ተኻፊልና ንግዲ ፈቓድ ኣውፂና ቲን ናምበር ኣውፂና እናሰራሕና ንፀንሕ። እንዳሰራሕና እናሃለና እቶም ትሰርሕሎም ኣካላት ናይ ሰሊጥም ይኹን ናይ ቡና ነጋዴ ኤክስፖርታት ትሰርሕሎም ባት ተመዝገብቲ ስለ ዝኾኑ ንመንግስቲ እውን ግብሪ ንኽትስብስቡ ግዴታ ባት ተመዝገብቲ ክትኮኑ ኣለኩም ይብሉና ማለት እዩ። ልዕሊ 500,000 ተንቀሳቐሱ ስለ ዘለኹም ባት ተመዝገብቲ ኩኑ ይብሉና ማለት እዩ። ፅቡቕ ኢልና ከምኡ ተቐቢልና ናይ መንግስቲ መምርሒ ካብተን ዝነበራ 17 ማሕበራት ንሕና ጥራሕ ሕጋውነት ተላቢስና እናሰርሓና ንፀንሕ። ብድሕሪኡ እቲ ሒዝኩሞ ዘለኹም ስራሕ ናይ መንግስታዊ ፕሮጀክትና ናይ ተፈጥሮ ሃፍቲ ብሲድሚን ስለ ነመሓድሮ ልቐቑልና ይብሉና ማለት እዩ። ኣየናይ ኢና ክንለቅቕ? እቲ ትለቅዎ ናይ መንግስቲ ፕሮጀክትና ናይ ተፈጥሮ ሃፍቲ፣ ናይ ተፈጥሮ ሃፍቲ ንሕና ኣይንጥቀምን። ስለዚ ኤስኤክስ ልቐቑ ይብሉና፣ እሺ ኢልና ነርክቦም ማለት እዩ። እንታይ ደኣ ንግበር ንብል፣ ናብ ክልል ንኸይድ፣ ናብ ካሊእ ንኸይድ። ናይ ውልቀ ነጋዳይ ዝበሃል ግን ሓደ ኢንቨስተር፣ ሓደ ሃፍታም ወይ ሓደ በዓል ማሽን ብደስ ዝበሎ ውዕል ኣሲሩ ናይ ምስራሕ ስልጣን ስለ ዘሎ፣ መብት ስለ ዘሎ ክትሰርሑ ትኽእሉ ኢኹም። ናይ ውልቀ ሃፍቲ ብደኣንት ኣይመሓደርን ዝብል መምርሒ ማለት እዩ። ክሳዕ በየነ ምኩር ከይድና፣ ክሳዕ ራፋኤል ከይድና፣ ክልል ከይድና፣ ከምኡ ዝበሃል መምርሒ ይወሃበና ማለት እዩ። እቶ ውሽጥና ዝነበረ ስራሕ፣ እቲ ናይ ኤስኤክስ ናይ ምርቲ ገበያ ፅቡቕ ኢልና ንወረዳ ሰቲት ሑመራ ደኣንት ነርክብ ኣለዉ። እዚ ከንቲባ መሎ፣ ናይ ደኣንት ሓለፍቲ መለዉ ኩሎም ማለት እዩ። ንሕና እንታይ ደኣ ኢና ንሰርሕ? ንሕና ምንም የብልናን። ተሸጋገሩ ትብሉና ኣለኹም። ንሕና ብግብርና ተበዝበዝና ዝነበርና ሰባት ኢና። ሳንቲም እውን የብልናን። ዋሓስ ገዛ ፕላን ዘለዎም ምፁ ትብሉና ኣለኹም። የብልናን። እንታይ ንግበር ንብሎም። እሞ ክሳዕ ዝገበርና ንገብረኩም፣ እቲ ናይ ውልቀ ነጋዶ፣ ውልቀ ነጋዳይ ብደስታኹም ስርሑ ይብሉና ማለት እዩ። ፍትሒ ቢሮ ውዕል ኣሲርና ገለ ኢልና፣ ኣነ ናይ ገረመድህን ይኹን ናይ ገረማርያም ይኹን ዝመፅእ ነገር እየ ዝሰርሕ። ምንም ዓይነት ካብ ተፈጥሮ ሃፍቲ ንጥቀሞ ነገር የለን። ኣብ ልዕሊኡ መፂኦም ግን ብፀጥታን ብኻሊእን እዮም ካብ ስራሕና ጠጠው ንኽብል ገይሮምና ማለት እዩ። 38 ሰባት። ናብዚ ሰናይ ሕቶን መልስን ንምርካብና የቐንየለይ። ድምፂ ወያነ ትግራይ እውን ናብዚ ቆላሕታ ገይርኹም ምምፃእኹም ብጣዕሚ እየ ዘመስግን። ኣነ ዝሓቶ ሕቶ ብደቂ ኣንስትዮ ተወዲብና፣ ሸሞንተ ተወዲብና፣ ማሕበር ጀልባ ኮይንና፣ ጀልባ ኣምፂእና ንሰርሕ ነይርና ማለት እዩ። ፍቓድ ኣውፂእና። እዚ ፍቓድ ኣውፂእና እናሰራሕና እናሃለና ፍቓድ ዘይብለን ብዙሓት ነይረን ምሳና። ናብ ምምሕዳር ፍቓድ ዘይብለን ኣለዋ እሞ ከመይ ክንገብር ኢልና ጥያቄ ኣቕሪብና ማለት እዩ። ኣፃሪኽን ኣምፅአን እሞ ኩለኹም ሓደ ዓይነት ፍቓድ ክተውፅኡ ይብሉና። ኣፃሪና ብዝወሰድናሎም ተቐቢሎም እቲ ዘፃረናዮ ምስቶም ሰባት ኣባኢሶምና። ተመሊሶም እንታይ ኢሎምና? እንቶም ፍቓድ ዘይብሎም ሓሲኽን ተሪፍኽን እንታይ ከተምፅኣ ኢኽን ኢሎምና። ንሕና ግብሪ እናኸፈልና ንስኹም ግብሪ ዘይትኸፍሉ ደኣ እሞ ልምንታይ ሓደ ዘይንኸውን ወይ ከዓ ኩላትና ዘይከፈልና ዘይንሰርሕ ዝብል ኣቕሪብና። እቲ ምምሕዳር ግን ንዓና እንታይ ኢሉና? በላ እሞ ካብ ድሕሪ ሕጂ ኣብዚ ግብሪ ስለ ዘይትኸፍላ ንፌደራል ክዳ ይብለና ማለት እዩ ንኣዲስ ኣበባ። ኣዲስ ኣበባ ኣይንፈልጦን ከመይ ክንገብር? ንእሽተይ እቲ መእተዊ ንኣዲስ ኣበባ ንገረና ንብሎ ማለት እዩ ከተማ ልምዓት ገጠር። ኪዳ ኢሉና ኣዲስ ኣበባ ከም ዘይክየድ የለን ከይድና ፍቓድ ኣውፂና መፂና። ፍቓድ ኣውፂና መፂና ናብ ክልል ከይድና ክልል ከዓ ተቐቢሉ ፌደራል እምበኣር ቲኦቲ ተመዝገብቲ ኢኽን ንዚ ካፒታል ኣለክን ተባሂልና እሺ ኢልና ፍቓደኛታት ኮይንና ተመዝጊብና ናይ ቲኦቲ ተመዝገብቲ ኮይንና መፂና ናብዚ ማለት እዩ። መፂና ናብ ምምሕዳር በሉ ንሕና ናይ ቲኦቲ ተመዝገብቲ ኮይንና ኣለዋ ንምሳና ዘለዋ ምሳና ማዕረ ግበሩልና እንተበልናዮም ኣብዮምና ማለት እዩ። ከተማ ልማት ኣቢና ተመላሊስና እሺ ኣንሕና ብናይ ሱዳን ገንዘብ ኢና ንሰርሕ ብናይ ውጭ ብናይ ካሊእ ሃገር ብሃገርና ክንሰርሕ ገንዘብ እዚ ምምሕዳር እዚ ምሳና እጅን ጓንትን ኮይኑ ናብኡ ኣትዩ እንዶ ናብ ሓደ መድረኽ ናብ ሓደ እንታይ ስሙ ይግበረልና ኢልና ጥርዓን ኣቕሪብና ብወረቐት ማለት እዩ ማመልከቻ ፅሒፍና ምንም ተግባር የለን። እተን ጀልባ ናይ መን እየን ንፈልጦ ነገር የለን። ንሕና ብሓደ ግለሰብ እየን ዝፅውዓ ሸሞንተ ጀልባ እየን ናይ ሓደ እየን። እቲ ሓደ ሸሞንተ የምፅእ ዶ የምፅእ እዚ እንድዒ ኣብዚ ዘለዉ ሰባት እውን ይፈልጡ እዮም። እና ስለዚ ኣንሕና እዚ ቲኦቲ ካብ ነጋዳይ ክንስብስቦ ዝግበኣና ካብ ባዕልና ናብ ጅባና ምስ ኣተየ ኢና ቲኦቲ እንከፍል። ቲኦቲ ግን ካብ ነጋዳይ ኢና ክንከፍሎ ዝግበኣና። ናብ ጉምሩክ ከይድና ዲኮመንትና ጠቕላላ ሂብና ናብ ምምሕዳር ተመላሊስና ምንም ፈውሲ የለን። ፈውሳ ገንዘብ ምኽፋል ወይ ከዓ ሙስና እያ ነይራ። ንሕና ከዓ ሸሞንተ ኢና ካባይ እውን ሓንቲ ኣላ ኮፍ ኢላ ኣላ ማለት እዩ ምሳና። እዚ ነገር እዚ ክስተኻኸለልና ኣይከኣለን። ብንብረትና፣ ብማይና፣ ብናይ ባዕልና ተፅዒርና ዘጥረናዮ ንብረት ምስ ሰራሕና ነጋዳይ ምስ ተስገርናሉ ብናይ ሱዳን ገንዘብ ኢና እንቕበል። ሓደ ሰብ ክልምን ይኸይድ እሞ ዝተተኸወሉ እዩ ሒዙ ዝመፅእ። ንሕና ከዓ ብናይ ሱዳን ገንዘብ ኢና እንሰርሕ። እና ስለዚ እቲ ሰናይ ምምሕዳርስ ብኢድካ ደኣ እምበር ብእግርካ ስለ ዘይኸውን ብስሩ እዚ ርኢኹም መርሚርኩም ክትገድፉና ኢና ንደሊ። የቐንየለይ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየነው ንምምሕዳር ከተማ ሰቲት ሑመራ ብምውካል ዝሃብዎ ምላሽ ድማ፣ ምስ ዳሽን ተኣሳሲሩ ዝተለዓለ፣ ብርግጽ ኣብዚ እቲ መምርሒ እውን ኣቐዲሙ ናብ ታሕቲ ኣብ ምውራዱ ናይ ባዕሉ ክፍተት ነይሩ እዩ። ንሕና ከም ከተማ ሕጂ ኣይንፈልጦን ነይርና። እንታይ እያ ትብል እታ መምርሒ ናይ ደቀቕትን ኣናእሽተይ ናብ ላዕሊ ዝመጸት? ብካፒታል መዋህለሊ ተሓሳቢ ተገይሩ ኣብዚ ናይ ዳሽን ቢራ ምክፋል ምስ ናይ ዳሽን ቢራ እውን ክልል ምርዳእ ገይሩ ቀዳምነት ብኽብሪ ተሰናቢቶም ናይ ዝመፁ ተጋደልቲ ኣብኡ ክሕቀፉ ምግባር እዩ። ካልኣይ ካብ ዩኒቨርሲቲ ተመሪቖም ንዝመፁ እውን ስራሕ ዕድል ኣብኡ ክረኽቡ ምግባር። በዚ ክልቲኡ መዳይ ተጠቃምነት ክፍጠር ኣለዎ ዝብል ምርዳእ ተገይሩ ምስ ዳሽን ከምዚ ዝበለ ደብዳቤ ዝተዳለወ ነይሩ። እዚ ናባና ኣይመፀን፣ ንሕና ኣይንፈልጦን ከም ከተማ። እቲ ደብዳቤ ድሓር እናርኢናዮ እቲ ነገር ምስ ተፈፀመ። ስለዚ እዚኣ ትብል መምርሒ ነይራ ኣብ ክልል፣ ናባና ኣይመፀትን ከም ከተማ። ስለዚ ኣብዚኣ እንታይ ናይ ኣፈፃፅማ ጉድለት ኣጋጢማ፣ ብደኣንት ደረጃ ሃቡና ዝብል ድጋፍ ናባና መፂኡ። እዞም ሕጂ ሒዞም ዘለዉ፣ እዞም ሕጂ ዝሓቱ ዘይኮኑስ እቶም ብኣካል ዝሳተፉ ዘለዉ ኣብቲ ዳሽን ንግዲ ፈቓድ ኣውፂኦም፣ ንሕና ደኣንት ኣይኮንኩምን ብደኣንት ፈቓድ ኣይንህብን ኢልና ከልኪልና። ምኽንያቱም ኣብ ደቀቕትን ኣናእሽተይን ዝሕቀፉ ኣይኮኑን ኣብኡ ዘለዉ ኣካላት። ስለዚ ኣይግባእን ኣይንህብን ፈቓድ ኢልና ከልኪልና። ብምንታይ ደኣ ወሲዶም እዚኦም? በቲ ናይ ንግዲ ሽርክና ማሕበር ኣውፂኦም፣ ፍቓድ ንግዲ ኣውፂኦም፣ በቲ ናይ ንግዲ ወሲዶም ኣለዉ። ስለዚ ኣብዚኣ ተፈጠረት ክፍተት እያ። እታ መምርሒ ናባና ኣይመፀትን። ብደኣንት ክረኽቡ ዝግብኦም ዝነበሩ ኣካላት በቲ ናይ ደቀቕትን ኣናእሽተይን ዕድል ካፒታል መዋህለሊ ከይረኸቡ ንሶም በታ ናይ ንግዲ ፍቓድ ግን በቲ ሽርክና ማሕበር እቲኦም ክረኽቡ ተገይሩ ኣሎ እዩ። ኣብዚኣ እታ ናይ ኣፈፃፅማ ክፍተት ተፈጠረት። ናባና ኣይመፀትን እታ መምርሒ። ስለዚ በቲ ናይ ንግዲ መምርሒ ድማ ናይ ንግዲ ኣዋጅ ኣሎ። ዝኾነ ይኹን ሰብ ሽርክና ማሕበር ኣውፂኡ ኣብ ዝኾነ ይኹን ናይ ንግዲ ስራሕ ክሳተፍ ይኽእል ዝብል ሕጊ ኣሎ። በዛ መስርሕ እዚኣ ወሲዶም። ስለዚ ኣብዚአን ናይ ኣፈፃፅማ ክፍተት ነይራ እታ መምርሒ ኣብ ኢድና ብዘይምህላው ምሳና። ስለዚ ምሳና ንሕና እንዳፈለጥና በዚ መዳይ እዚ ኣብኡ ዝፈጠርናዮ ሽግር የለን። ድሓር እታ መምርሒ ምስ ረኣና ግን ጌጋ ምዃኑ እቲ ጉዳይ ርኢና። ካብኡ ናይ ባዕልና ንሕና እውን ከመይ ክዕሪ ከም ዘለዎ፣ ንቕድሚት እንታይ ትኹረት ክረክብ ከም ዘለዎ ንዝምልከቶ ኣካል እውን ዝፀሓፍናዮ መልእኽቲ ኣሎ ማለት እዩ። ኣብዚ ጉዳይ እዚ ኣመልኪትና እቲ መምርሒ ምስ ረኣና። ምስ ኮብልስቶን ተዛሚዱ ዘለዓሎ፣ ኣነ ብሓቂ ምዝራብ ፅቡቕ እዩ። ብስምዒት ምዝራብ እንተሃልዩ ቁሩብ ሽግር እዩ። እቲ በደል በደል ንብሎ ኢና፣ እቲ ዘይበደል ዘይበደል እንተበልና እዩ ፅቡቕ። እቲ ውላደን ናብ ዩኒቨርሲቲ መእተዊ ነጥቢ ኣለዎ። እታ ናይ ኮብልስቶን መምርሒ እንታይ እያ ትብል? ናብ ዩኒቨርሲቲ መእተዊ ነጥቢ ዝሰኣኑ፣ 10+2 ተፈቲኖም ናብ ዩኒቨርሲቲ ነጥቢ መእተዊ ዝሰኣኑ፣ ዓሸራይ ተፈቲኖም መሕለፊ ነጥቢ ዝሰኣኑ፣ እዚኦም ቅድሚያ እያ ትብል። ዩኒቨርሲቲ ዝተመረቑ፣ ንዚኦም ቅድሚያ ይወሃቡ እዩ ዝብል። ደረጃ ብደረጃ፣ መጀመርያ ዩኒቨርሲቲ ምሩቕ፣ ድሕሪኡ 10+2 ተፈቲኖም ናብ ዩኒቨርሲቲ መእተዊ ነጥቢ ዝሰኣኑ፣ ናብ ኮሌጅ መእተዊ ነጥቢ ዝሰኣኑ እያ ትብል። ካብኡ ዓሸራይ ክፍሊ ድማ ተፈቲኖም መሕለፊ ነጥቢ ዝሰኣኑ፣ ንዚኦም ቅድሚያ እዩ ዝብል፣ ንዚኦም በብደረጃ። ካብኡ እንዳወረደ እዩ ዝኸይድ። ናተን ውላድ ግን ናብ ዩኒቨርሲቲ ዘእቱ ነጥቢ ኣለዎ። ከምህራ እውን ይኽእላ እየን። ኣነ ደቀይ እንተምህር እኮ ደሞዝ ኣለትኒ፣ ሓቀይ ዶ? ትእኸል ኣይትኸል፣ በታ ደሞዝ እውን ደቀይ ከምህር እዩ ዘለኒ፣ ሓላፍነት ኣለኒ ኣነ ባዕለይ። ስለዚ እሰን እውን ሓደ ናብራ ኣለዎ፣ ከምህርሉ ዝኽእሉ ዕድል ኣሎ ንውላዶም። ኣነ ስለ ዝፈልጥ ጎረቤት እውን እየ፣ ብኻልእ ጥራይ ዘይኮንኩስ ጎረቤት እውን ስለ ዝኾና። ካልኣይ መሃያ ኣሎ ናይ በዓል ገዘአን። እዚ ተደሚሩ ውላደን ከምህራ እንተዘይክኢለን ደኣ መንግስቲ በይኑ ሓላፍነት ክወስድ ይኽእል ድዩ? ነጥቢ ናብ ዩኒቨርሲቲ ዘእተወ ከምህር ክኽእል ኣለዎ እቲ ወላዲ። ሕጊ ስለ ዝኽልክል ናይቲ ናይ ኮብልስቶን እውን ክኣቱ ኣይከኣለን። እዚኣ እያ እቲ ሓቂ። በዚ እንተተረዳእኽን ጽቡቕ እዩ። እቲ ዓሸራይ ክፍሊ ዝብልዎ ዘለዋ እውን ቀበሌን ቀጠናን መልሚሉ ህዝቢ እዩ ዘሕልፍ። ንሕና ንህዝቢ ነውርድ፣ ኮታ ሂብና ንቀበሌታት። ቀበሌታት ከኣ ፈትሾም፣ ኣጽርዮም፣ ምስቲ ናይ ቀጠና ማሕበረሰብ ኮይኖም፣ ምስቲ ህዝቢ ኮይኖም፣ ካብ እከለ እከለ ይገድድ፣ ካብ እከለ እከለ ይገድድ ኢሎም ነቲ ጽጉም ዝገደደ የሕልፉ። እዚኣ ገይሮም መልሚሎም ዘሕለፍዎ እዮም። ብሓቂ እንተኾይና ኣብታ ቀጠና ሕጂ እውን ምቕራብ ትከኣል እያ። ስለዚ ብኡ መንገዲ ዝመፀ እዩ፣ ብኡ ምርድኡ ፅቡቕ እዩ። እቲ ምስ ግብሪ ተዛመደ ኣቶ ይሕደጎ ዘለዓሎ ብርግጽ ነዊሕ ግዜ ዝገበረ እዩ። ግን ሕጂ እንታይ እዩ፣ ብናይ ተፈጥሮ ጉዳይ ጉድኣት ዝበጽሖ፣ ብሰው ሰራሽ ጉድኣት ዝበጽሖ፣ ብዝተፈላለየ ኪሳራ እውን ናይ ማን ከሲሩ ካብ ጥቕሚ ወፃእ ዝኾነ እንተሃልዩ፣ እዚ እቲ መረዳእታ ብስርዓት ይቕረብ፣ ኮፍ ኢልና ክንሪእሉ ንኽእል ዕድል እንተሃልዩ ክንርኢ ኢና። ስለዚ ንሱ እቲ መረዳእታ ይምፃእ። ነዚ ጉዳይ እዚ ዝውስኑ ኣካላት ኣለዉ፣ ናይ እቶት ኣካላት ኣለዉ፣ ንሕና እውን ኣለና፣ ካቢነ እውን ኣሎ። እዚ ጉዳይ እዚ ርእዩ ናይ ንግዲ ቤት ምኽርን ዘርፊ ማሕበራት እውን ኣለዉ። ስለዚ ናብኡ ይቕረብ እሞ በብደረጃ እንዳረኣና መረዳእታ እንተልይዎ፣ እኹል መረዳእታ እንተልይዎ ዕልባት ዘይወሃበሉ ምኽንያት ኣይህሉን። ስለዚ በቲ መስርሕ እሱ እንተዝመጽእ ጽቡቕ ይመስለኒ ዝብል ሓሳብ ስለ ዘለኒ የቐንየለይ። ኣብ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ብመልክዕ ሕቶ ተላዒሉ፣ ኣብቲ መድረኽ ግና ምላሽ ዘይረኸበ ጉዳይ ብማሕበር ተወዲበን ጀልባ ዘምጽኣ ደቂ ኣንስትዮ ዝጥምት እዩ ነይሩ። እዚ ጉዳይ ኣብቲ መድረኽ ምላሽ ስለ ዘይረኸበ፣ ሬድዮ ድምፂ ወያነ ትግራይ ንዝምልከቶም ኣካላት ተዘራሪባ ምላሽ ኣምጺኣትሉ እያ። እዚ ጉዳይ ብቐጻልነት ምርኣይ ዘድልዮ ዋላ እውን እንተኾነ። ጸጋይ ተኽለ ይበሃል። ያው ኣብ ወረዳ ኣፍታ ሑመራ ቤት ጽሕፈት ልምዓት ያው መተሓባበሪ ከይዲ ስራሕ ኣተሓባባሪ ክትትል እየ ማለት እዩ። ግርሞ፣ እታ ናይ ዲማ ጉዳይ ያው ከም ዝፍለጥ፣ ቅድሚ ሕጂ ብዙሕ ጸገማት ዘለዎ እዩ እቲ ኤርያ ኣብ ስሩ ተኡ ዘሎ ስራሕቲ ማለት እዩ። እና እንታይ ምስ ዝተሓሒዙ ብዙሕ ሕቶታት እውን ኣልዒሎም፣ መብዛሕትኡ ግን እቲ ዝለዓል ሕቶታት እዩ ኣብቲ ናይ ዘይሕጋውያን ኩሉ ሓደ ማዕረ ኣትዩ ዘይምስራሕ ከም ዘሎ ያው ብተደጋጋሚ እውን እናመፁ ያው ጥርዓናት ይቐርብ ኢና ዋና እውን ማለት እዩ። ስለዚ ናብ ከተማ ልምዓት እውን ያው መሪሕና ነርና ኢና። ያው እውን ብዙሕ እቶም ተዘራረቡ እዮም እቶም ነጋዶ ዘለዉ ዝነግሩና ማለት እዩ። ዜሮ ዜሮ ግን ኣብቲ ዲማ ዘለዋ ያው ክልተ ነገር ዘሎ፣ እተን ሕጋውያን ጀልባ ኣለዋ ኣብዚ ምሳና ግብሪ ዝኸፍላ ኣብ ስሩ። ሕጋውያን መረዳእታን እውን ያው ዝምልከቶን ሂብና ኢና። እና እተን ሕጋውያን ዝኸፍላ ኣብዚ ብቁርፂ ፅንዓት ማለት እዩ፣ ሒሳብ ኣይሓዙን እዮም። ቁርፂ ፅንዓት ያው እናኽፈልና ፀኒሕና ኢና ማለት እዩ። ካብኡ እንታይ እዩ ግን ተባሂሉ መጨረሻ ያው እቲ ናይ ማይ ስራሕቲ ብፍላይ ምስ ንግዲ ተታሒዙ ማለት እዩ። ንግዲ ፍቓድ ቅድሚ ሕጂ ዝሃብናየን እውን ብጌጋ ስለ ዝሃብናየን፣ ድሕሪ ሕዚ እውን ክንህብ ኣይንኽእልን ኢና ዝብል ነገር ያው ዝሓለፈ 2007 ሕቶ ተላዒሉ ማለት እዩ። ምኽንያቱ ፌደራል ክህቦ ዝኽእል ናይ ማይ ተንከፍ ስለ ዝኾነ እዚ ምስ ጀልባ ተሓዘ ፌደራል ክህቦ ዝኽእል ዝብል ነገር ተላዒሉ። ያው እቲ ንግዲ ፍቓድ እውን ገሊኦም መሊሶም እዮም ኣብ ራውያን ማለት እዩ። ገሊኦም ከዓ ኣይፍቀድን ተባሂሉ ናብ ፌደራል ከይዶም ምውፃእ ጀሚሮም ኣሎ ማለት እዩ። ካብ ናብ ፌደራል ክኸዱ ከለዉ ያው እቶም ሕጋውያን ኣብዚ ፋይል ነበረን፣ ሸውዓተ ድየን ሸሞንተ ዝኾና ፋይላት ኣለዋ ዝነበረን ማሕበራት እስካብታ ዝነበሩላ ምሳና ኣብዚ ዝፀንሑላ እዋን ግብሪ ከፊልና ብቁርፂ ግብሪ ብፅንዓት ማለት እዩ። ያው ናብ መቐለ ገቢዎች ጉምሩክ ልኢኽና ኢና ማለት እዩ። መሰነይታ ሂብና። ካብኡ ፌደራል ከይዶም እውን ያው ንግዲ ፍቓድ ኣውፂኦም እዮም ካብ ኣዲስ ኣበባ ንግዲ ሚኒስቴር ማለት እዩ። ካብኡ እቲ ፋይል ብዝለኣኽናዮ ናብ መቐለ እውን እቶም ነጋዶ ናብኡ ከይዶም ምስ ተኡ ዘሎ ናትና በዓል መዚ እቶትን ምስ ገቢዎች ጉምሩክን ምርድዳእ ገይሮም ተራኺቦም ምስሩ። ካብኡ ብስልኪ እቲ ሓበሬታ ተዋሂብና። እና እንታይ እዩ ዝብል፣ ተኡ ዘሎ እቶት ዜሮ ዜሮ ናይ ክልልና ስለ ዝኾነ፣ ኣብኡ ክግልገሉ ኣለዎም። ናብ መቐለ ናብ ፌደራል ካብ ምኻድ ኣብኡ ክግልገሉ ኣለዎም ዝብል ነገር እና እቲ ፋይል እውን ከም ዝሰዶ ኢሎም ብስልኪ ሓቢሮምና እዮም ማለት እዩ። ካብኡ ሎም ቅድሚ ሰለስተ መዓልቲ እውን እቲ ፋይሎም ናባና መሊሶም እዮም ማለት እዩ። ናይቶም ሰደድናዮም ፋይል። ሕዚ እንታይ እዩ ኣብቲ ግብሪ ምኽፋል ኣብዚ ይኽፈላ ኣብኡ ይኽፈላ ምንኾም ሃገራዊ ናብቲ ናይ ሃገር ሓደ በኹሪ ዘሎ ማለት እዩ። ሕዚ ግን እንታይ እቲ ዋና ዝለዓል ዘሎ ሕቶ ሕዚ እንታይ እዩ? ገለ ደረሰኝ ዝሓዙ ኣለዉ። ገሊኦም ከዓ እቶም ሕጂ ተመለሱ ደረሰኝ ይሓዙን። እዚኦም ደረሰኝ ምሃብ ይከኣል እዩ። ሕዚ እንታይ እዩ እቲ ደረሰኝ ዝሓዘ እውን ብውክልና እቶም ገቢዎች ጉምሩክ ናባና ትሂቦምና ኣብዚ ሒሳብ መዝገብ ምቕራብ ኣብዚ ደረሰኝ ምሃብ እውን ንኽእል ኢና። እተን ሕጂ ሓደሽ መፂአን ዘለዋ እውን ወሲኽና ማለት እዩ። ሕዚ ግን እቲ ዋና ነገር ዘሎ ሕቶኡ፣ ሓደ ናብቲ ደረሰኝ ስርዓት ናብቲ ሕትመት ስርዓት ምእታው ናትና ስራሕ እዩ ዝኸውን ዘሎ። ብዋንነት እተን ኣትዮም ስለ ዘለዉ ንግዲ ፍቓድ ስለ ዘለዎም ምእታው እዚኦም ቀሊል እዩ። ሕዚ ኣብዚ ዝለዓል እንታይ ኣሎ ግን ዘይሕጋውያን ኣለዋ እዩ ዝበሃል። ስሩ ቅድሚ ሕጂ ተላዒሉ ነይሩ። ምስ ዓሚ ዝለዓል ዘይሕጋውያን ጀልባ ኣለዋ እዚአን ኩልና ማዕረ ወይ ሕትመት ንሓዝ እተን ዘይሕጋውያን ይምፃ ወይ ከዓ ንሕና እውን ናብ ዘይሕጋዊ ንኹን እዩ ከትሕቶ። ስለዚ እዚ ከዓ ሕጋውያን ዘይሕጋውያን ነጋዶ ቁፅፅር ከዓ እቲ ዋና ሓላፍነት ያው ምስ ከተማ ልምዓት ንግዲ ኢንዱስትሪ ነቲ ምስ ፋይናንስ ስርዓት ሕጊ ከይዲ ስራሕ ኣሎ። ምስኦም ያው ተረዳዲእና ንሕና እውን ከም ኮሚቴ ኮይና ክንሰርሕ ንኽእል ኢና፣ ምንም ችግር የብሉን። ኣብ ዕተባር የብልና። ግን እቲ ዋና ነገር ግን እቲ ናይ ዘይሕጋውያን ንግዲ ቁፅፅርን ብፍላይ ኣብ ዘለዋ ያው ከተማ ልምዓት ብተደጋጋሚ እውን ያው ተላዒሎም ሕቶ እዚ ይፈልጡ እዮም ዝብል ግምት ኣለኒ። ካብዚ ያው እቶም ዘይሕጋውያን ተፀኒዖም ያው ግብረ ሃይል ተጣይሹ ናብ ስርዓት ተዝኣቱ ያው ፅቡቅ እዩ ዝብል ተኣሽሙ እዩ ዘለኒ። ብዋናነት ከም እቶት ግን ኣብ ሕጋውያን ይኹን ዘይሕጋውያን ይኹን ያው ኣብ ሕጊ ብዝኣተው ያው እቲ ናይ ስርዓት ግብሪ ምኽፋል ንኩሎም ማዕረ ጌርካ ናብቲ ኔትወርክ ናይ ግብሪ ክኣቱ ምግባር ግን ብዋናነት ያው እቲ ናይ እቶት ቤት ፅሕፈት ስራሕ ሓላፍነት ስለዝኾነ ኣብዚ ጉዳይ እዚ ምንም ካባና ዝግባእ ነገር እንተሃልዩ ንምፍፃም ያው ዝግጁ ኢና ማለት እዩ። እሞ ሽሞይ ሓዳስ ተወልደ፣ ናይ ወረዳ ቃፍታ ሑመራ ምክትል ቤት ጽሕፈት ከተማ ልምዓት ንግድን ኢንዱስትሪን እና መተሓባበሪት ናይ ንግዲ ወረዳ ቃፍታ ሑመራ ማለት እዩ። እሞኡ ምስ እንታይ እዩ ናይ እቶት ምስ ኩሉ ሚዛን ምክትል ወረዳ ቤት ጽሕፈት እውን ብዘለትሉ ብዙሓት መድረኻት ተኻይዶም እዮም። ኣብ ሓደ መዕለዊ ኣይወሰድናሉን። መዕለዊ እውን ኣይተዋሃበን። ብኡ መልክዕ እውን እዮም ናብ ሕጊ ኣትዮም። እቲ ሕጊ ውሳነ ይሃበን። ኣብ ሕጊ እዙይ እዙይ ክትብል ኣይትኽእልን። ሕጊ ክሳብ ዝውስን ግን ኣብኡ ጣልቃ ንምእታው ይኸብድ እዩ። ሕጊ ሒዝዎ ኣሎ ብዝብል ኢና እውን ንሕና ሸለል ኢልናዮ። ናብቲ ሕጊ ከኸይድ ዝኽእል ግን መጀመርያ ሓበራዊ ምርድዳእ ስለ ዘይተገበረሉ እዩ። ምክንያቱም ሰቲት እውን ናይ ባዕሎም ነይርዎም፣ ንሕና እውን ከም ቃፍታ ሑመራ ናይ ባዕልና ተኣሽሙ ነይርና። ኣብኡ ግን ሓበራዊ ምርድዳእ ስለ ዘይተወሰዶ ኣነ እውን ኣብኡ ዞባዊ እውን ናይ ሓዲና ሒዙ ሓደ መራድኢ ከብፅሖ ነይርዎ ዝብል ሓሳብ እዩ ዘለኒ። እዚ ስለ ዘይተበፅሐ ግን ዋላ ተኸሳሲ ተጠቒሙ ማለት ኣይኮነን። ብቐጻሊ እቲ ሕጊ ኣንጻር ምስ ተወድአ፣ እቲ ሕጊ ኣብ ሓደ መዕለሚ ምስ ወሰደ ግን ንሕና ሒዝናዮ ዘለና ወዲእና ብደንቢ እውን ጥብቂ ቁፅፅር ጌርናሉ። ካብቲ ሓሜት እውን ዘሎ ተገልጋላይ እውን ነፃ ክኸውን እንተኾይኑ በዚ መልክዕ ግን እቲ ሕጊ መጀመርያ ይወድእ ብዝብል ኢና ንሕና ሸይድናዮ ዘለና። ኢና እውን ተሓዚ ዘለና እያ። ብኣንጻር ሓላፍነትና ግን ተዋፂእና ኢልና ኣይወስድን ከም ኣነ እውን ማለት እዩ። እዎ እዚኣ እሞ ኣብ ከባቢ ወርሒ ሚያዝያ ይመስለኒ እዚኣ ጀሚርናያ ነርና ኢና። ሕጊ ክነትሕዘን እተን ዝበዝሓ እውን ከም ሂዚ ንግዲ ፍቓድ ኣውፅአን እየን። ግን ኣብተን ዝቐረያ እውን ስጉምቲ እናተወሰደን ክሳብ ሻው ክሳብ ዕለት 30 ክሳብ ዕለት 5 ኣብ ዘለሉ ንዘየውፅኣ ክነውፅአን ኢልና ኢና። ደብዳቤ እውን ብተደጋጋሚ ፅሒፍና ኢና። ናብ ፀጥታ እውን ፅሒፍና ኢና። ግን ካብ ኣነ ብዛ ኣጋጣሚ ብዕረፍቲ ምኽንያት ወፅአ ነይረ። ተመሊሰ ግን እዚ ደረጃ እዚ ዘይሓዝኩሉ ኣብቲ ሕጊ ዋላ ምስ ሲዲመን ይተሓሓዝ ተማኣ ዘለዉ ግን ብኢንፎርሜሽን ይኹን ብዘለና ወሪዱ ብዘጋጥም ሓደ ሓደ ነገራት እውን ተማኣ ዘለዉ ናይ ዕጠላ ሰብ ጀልባ እዮም። በዚ መሰረት እቲ ሕጊ ኣንፈት ተሒዙ ንኹልና ክዓርቀና እዩ። ዋላ ነቲ ናይ ንግዲ ጠጠው ይበላ ኢልና ጠጠው ምባል እውን ምስ ፀጥታ ኣካል ስለ ዘድልዮ ካብኡ እውን ሓይሊ ሰብ ስለ ዝውሕደና ሰብ መዲብና ጠጠው ንኽብላ እውን ናይ ገበርናን ንሱ ናይ ባዕልና ክፍተት እውን ኣለና። እቲ ክፍተት ምስ ሓይሊ ሰብ ምምላእ እውን ክኾን እዩ። ኣብኡ ዝለዓል መረረ ግን ትኽክል እዩ። ብስሩ እውን ምስ ናይ ሲዲመን ዝጣበቕ እውን ኣይኮነን። ግን እቲ ሓደ ከጣብቆ ዝኽእል እንታይ እኒአዎ? እቶም ናይ ጠላ ማሕበር ንብሎም ዘለና ኩሎም ሰብ ጀላዊ እዮም። ኣብኣ ሰብ ሃፍቲ እዮም። በዚ ኣንጻር ከዓኒ ናይቲ ወረዳ ብፀጥታ ኣካል እውን ብቅድሚ ፀጥታ ኣካል እውን ኣፍልጦ ብደንቢ ተዋሂብዎም ንሶም ኣሚንካ ስራሕ የድልዮ እዩ። በዚ መልክዕ እዩ። ፀጥታ እውን ኣብዚ ድጋፍ ከድልዮ እዩ። ምስ ፀጥታ ተኣሳሲርና ግን ንዑናይ እዚኣ ንገብር ኣለና ምባል እውን ናይ ባዕልና ናይ ሓይሊ ሰብ ምጉዳል ኣለና። እዚ ግን መሊእና ኣብ ዝቕፅል ክነስተኻኽሎ ኢና ዝብል ሓሳብ እዩ ዘለና ኣነ። ክሳብ ሕዚ ካብተን 21 ጀልባ ያው ሓንቲ ማሕበር ክሳብ ኣርባዕተ ዘለዋ ኣላ ብቁፅሪ ሓሙሽተ እውን ኣለዋ። ካብዚአን ግን ክሳብ ሕጂ እተን 11 ፍቓድ ኣውፅአን እየን ነይረን። እተን ዝተረፋ ግን ክሳብ ሕዚ ምናልባሽ ኣብዚ ወርሒ እዚ ወይ ኣነ ኢንፎርሜሽን እንተሓፂሩኒ ዘይፈልጦ እንተልየን እምበር እተን 11 ግን ሰብ ፍቓድ እየን ነይረን። ዝተረፋ ፍቓድ የብለን። ዝተረፋ ፍቓድ የብለንን። ኣብቲ ዝነበረ ኩነታት ግን ምስቶም ሰብ ዋና ምዃኖም እንታይ ክንገብር ንኽእል ዝብል ግን እቲ ሕጊ ሓደ መደምደምያ ኣብፃሕ እሞ ድሕሪኡ ወይ ንዕኦም ድዩ ከውፅኦም ሕጊ ኣፍሊጥና ንገብሮ ነገር ክንገብር ኢና ዝብል ሓሳብ ኢና ተረዳዲእና ከም ማናጅመንት እውን እምበር ረሲዕናዮ ስኸ ይበልና። ሬድዮ ድምፂ ወያነ ትግራይ ኣብ ዘሰናድኡ መድረኽ ህዝቢ ዝተረኸቡ ዋና ኣመሓዳሪ ዞባ ምዕራብ ትግራይ ኣይተ ኢሳያስ ታደሰ ምስ ደቀቕትን ኣናእሽተይን ትካላት ምስ ማሕበራት ተዛሚዶም ንዝተለዓሉ ሕቶታት ዝሃብዎ ምላሽ። ካብራውያን ናይ ዲማ ማሕበር ተወዲብና ስኢንና ዝብል ሕቶ ቀሪቡ ነይሩ። ካልኣይ ቫት ተመዝገቡ ተባሂልና ኣገልግሎት ግብሪ እናኸፈልና ካብኡ ክንባረር ጌርና ዝበሉ ከዓ ኣለዉ። ናይ ክልቲኦም ሓንቲ እያ እታ ኬስ። እቶም ሓደ ይግብአኩም እዩ ተጠቐሙ ተባሂሎም ክኣትዉ ዝተገበሩ እዮም። ሕዚ ክሳብ ሕዚ ግን ፍትሒ እዚ ስኢንና ዝብሉ ዘለዉ እዮም። ገምጊምናዮ ስለ ዝኾንና ሰብ ሓቲትናሉ እውን ኢና። ምፅዓንን ምርጋፍን ብዝኾነ ይኹን መመዘንስ ሲድ መኒ እዩ። መናእሰይ መበገሲ ካፒታል ክረኽብሉ ዝተባሃለ ዓውዲ እዩ። ኣንቱም ቫት ክትከፍሉ ንግዲ ፍቓድ ክተውፅኡ ዝተገበርኩም ኣስታት 5 ዓመት ምሳኹም ፀኒሑ እቲ ስራሕ። ኣብ ኢሲኤክስ ዘሎ ናይ ምፅዓን ምርጋፍ ምሳኹም ፀኒሑ፣ ኣብ ጉምሩክ ዘሎ ምሳኹም ፀኒሑ፣ ናይ ዲማ ምሳኹም ፀኒሑ። ብዙሕ ፅቡቕ መንፈስ ዘይትፈጥሩሉ ነገር ምዝራብ ኣይደልን። ቀሊል ቅርሺ ኣይኮነን፣ ቀሊል ገንዘብ ኣይኮነን። ብሚልዮናት እዩ እቲ ገንዘብ ንሱ። ናብ ኢሲኤክስ ዝኣቱ፣ ናብ ዕዳጋ ማእኸል ዝኣቱ ሰሊጥ ሚልዮን እኳ እንተኣትዩስ ክወርድ ክድይብ ክኣቱ 9 10 ሚልዮን እዩ። ካብኡ ተውፅዎ ወፃኢ ኣሎ፣ ካብኡ ተውፅዎ ክፍሊት ኣሎ። ይርደአኒ፣ ቀሊል ገንዘብ ግን ኣይኮነን። ይኣኽለኩም እሞ ከማኹም ዝበለ እግሪ ዘይተኸለ መንእሰይ ከዓ ይጠቐመሉ እዩ ተባሂሉ። ኣብዚ ካብኣ ንኸይትለቁ ዝሕብሕበኩም ኣመራርሓ ነይሩ እዩ። ዝሕብሕበኩም ኣመራርሓ ነይሩ እዩ። ግቡእ እዩ። ኣብ ዲማ ናይ ትርጉም ኣፈላላይ ኣሎ። ኣብ ዲማ እውን ካልኦት መናእሰይ ይጠቐምሉ፣ ንስኹም ተደገፉ፣ ናብ ካልእ ስገሩ። ገለገሊኦም እውን ምሳኹም ኮይኖም ዓቕሚ ዝፈጠሩ ኣለዉ። በዝሖም ክልተ ሰለስተ ኣርባዕተ ክኾኑ ይኽእሉ። ጀልባ ዘለዎም፣ ዝሓሸ ዓቕሚ ገንዘብ ዘለዎም ካብዚ ስራሕ እዚ ዘጥረዩ ኣለዉ። ካልኦትኩም እውን ተደጊፍኩም ናብ ካልእ ስራሕ ስገሩ፣ ካልእ መንእሰይ ንጥቀመሉ። መዓዝ ነውሪ ኮይና እዚኣ? ከሲስኩም ኣለኹም ኣብ ሕጊ፣ ሕጊ ዝበሎ ክብሎ እዩ። ከምኣ ኢልኩም ክሳብ ሕዚ ንክትፀንሑ ዝሕብሕበኩም ኣመራርሓ ግን ነይሩ እዩ። ኣንቱም ክሳብ ሎሚ መፍትሒ ስኢንና ኢልኩም ዘቕረብኩም ድማ በዚ ዝብለኩም ዘለኹ ሚዛንን ገምጋምን ክትርድእዎ ኣለኩም። ካብዚ ወፃእ ዳሽን ዝተለዓለ እዚ ጉዳይ እዚ ዞባ እውን ነዊሕ ግዜ ወሲድና ገምጊምናዮ፣ ኣፅሪናዮ ኢና። ወረዳ እውን ነዊሕ ግዜ ወሲዱ ገምጊምዎ፣ ኣፃርይዎ እዩ። ክንዲ ዝከኣል ሰብ ክንቀፈሉ እውን ዕድል ፈቒድና ኢና። ከምቲ ኣብ ኩሉ ኣገልግሎትን ኣብ ምስማዕን ዝነበረ ሽግር ኣብ ኩሉ ደረጃ ዘልዕልኩሞ ክለዓል ይኽእል እዩ። ፀርዩ መወዳእታ ክበፅሕ ምግባር ግን ክልል እውን ብቁርፂ ወሲድዎ፣ ብፍላይ ርእሰ ምምሕዳር ንኩሉ ሓዊስና ተዘይተዛረብናሉ እዩ ዝሓይሽ። ተጠቀምቲ እዮም ተባሂሎም ተላዒሎም ዘለዉ ሰባት እውን ናብ ተግባር ክሰግር ዝኽእል ጭቡጥነት ዘለዎ ኣይኮነን። ገሊኦም ክኣትዉ ኣብቲ መጀመርያ እዋን ሽሞም ረኺብና ኢና። ሕዚ ብቐጥታ ተጠቀምቲ እዮም ዝብል ግን መረዳእታ እውን የለን፣ እቲ ሓቂ እውን ንሱ ኣይኮነን። ስለዚ ምስ ገለገሊኡ ናይ ላዕሊ ኣመራርሓ ተዛሚዱ ነቲ ፀገም ብዘይምፍትሑ ርስን ርስን ኢልና ንጥቀመሎም ዘለና ኣባህላታት ሚዛኖም ምሓዞም ክጠቅም እዩ። ብፍትሒ ኣንጻር ግን ኣብዚ ከባቢ ዘለኹም ተጋደልቲ ይኹን ማይ ካድራ ዘለኹም ተጋደልቲ ተወዲብኩም ገንዘብ ካብቲኣ ካብቲኣ ኣኪብኩም ተጠቀምቲ ክትኮኑ ነይርኩም ዝብል ግን እዚ ክንረክብ ነይሩና ዝብል ኣጀንዳኹም ነዚ ንኸይኸውን ዘጋጥመኩም ዝነበረ ዕንቅፋት ግን ብልክዑ እዩ ክውሰድ ዘለዎ። ትኽክል እዩ። ብፍላይ ገለገሊኹም ማሕበር ናይ ማይ ካድራ ይመስለኒ ብዕሊ ድጋፍ ተፃሒፉልኩም እኮ እዩ ካብ ርእሰ ምምሕዳር ከይተረፈ። ስለዚ እዚ ሽግር እዚ ክፍተሽ ዘይፍተን ከም ዝነበረ፣ ክረአ ዘይድለ ከም ዝነበረ ጌርካ ምርድኡ ንኹላትና ኣብ ህንፀቱ ይኹን ኣብ ኣረዳድኡ ዝጠቕመና ኣይመስለንን። ከዘራርብ እንተኾይኑ ኣብዛ ጉዳይ እዚኣ ናይ ዞባ ዝነበረና ናይ ኣፈታትሓ ጉድለት፣ ወረዳ ዝነበሮ ናይ ኣፈታትሓ ጉድለት እዩ ብሚዛኑ ክውሰድ ዘለዎ ዝመስለኒ። ዝኸበርኩም ተኸታተልቲ ሬድዮ ድምፂ ወያነ ትግራይ፣ ኣብ ከተማ ሰቲት ሑመራ ዝተሰናደአ መድረኽ ህዝቢ ኣብ ሰናይ ምምሕዳር ቀዳማይ ክፋሉ ኣብዚ ተዛዚሙ ኣሎ። ካልኣይ ክፋሉ መጻኢ ሓሙስ ብብሄራዊ ሬድዮን ኩለን ኤፍኤማት ድወትን ካብ ሰዓት 3 ጀሚሩ ክመሓላለፍ እዩ። ንኽትከታተሉ ብኽብሪ ብምዕዳም ኣብዚ ክንሰናበት። ሰላም።